ምርኮ ስድኻ ተስፋና አይተስዱ አምላክ ሰላም ናይተቁ አዘመን ተቁም ዘመን ልብዝረቃሉ በስመ አብ ወወልድ ወመንፈስ ቅዱስ አሃዱ አምላክ ብክርስቶስ ክርስቲያን ተሰመኹም ስድራ እግዚአብሔር አምላክ አፍቅርቲ አዴና ቅድስተ ቅዱሳን ቅድስት ድንግል ማርያም በማላድነታን በተራዳነታን ተአምኑን እትምህፀኑን ፍቁራት ህዝበ ክርስቲያን ደቀ አዶም ንቅዱሳን ዝኾንኩም ኩልኹም ኣብ ርሑቕን ኣብ ቀረባን ዘለኹም ናይዚ መንፈሳዊ ቻናል ነቕሑ ተኸታተልቲ ዝኾንኩም ብናይ እግዚኣብሔር ኣምላኽና ፍጹም ሰላም ከመይ ቀኒኹም ከመይ ኣለኹም ሰላም ቀኒኹም ክትኮኑ ተስፋ ይገብር እምበኣርከስ ከም ፍቓድ እግዚኣብሔር ኣምላኽና ንሎም መዓንቲ ኣብዚ ስክሪን ከም ትርእይዎ ብጉዳይ ሓውና ዘማሪ ሓውና ሚካኤል ተክለ ማርያም ወይ ከዓ ሚኪ በገናየ መፅአኩም ዘለኹ ቅድሚ ናብዚ ትሕዝቶ እዚ ምእታወይ ኣብዝ ሓለፈ እዋን ናይ ዘማሪ ምላሽ ሓውና ሓገዝ ዘበርከትኩምዎ ከመስግነኩም ይፈቱ ካብ ልቢ ከመስግነኩም ይፈቱ ምክንያቱ ኣብ ሓፂር እዋን ነቲ ናይ ጎፈንድሚ ኣሕዋት ኣዳልዮም ምስ ሰደዱለይ ኣብዚቱ እውን ኣነባ ዓቕመይ ምስ ኣዳለኹ ብዝተፈላለየ መንገዲ ኩሉ ሰብ ኢደይ ኢልካ ኢሉ ሓገዝ ኣበርኪቱ ኣብ ጎፈንድሚ ዝሕግዝ ኣብ ጎፈንድሚ ደዊ ኢሉ ዝሰድድ ደዊ ኢሉ ብዙሕ ሰብ ሓገዝ ገይሩ ዝተኣከበሉ ገንዘብ ከዓ ከባቢ 11,000 ዝኸውን ናይ ዝዓዲ ተዘይተጋገየ ማለት እዩ በፂሑ ማለት እዩ ስለዚ እዚ ከዓ ናይ ብሓቂ ናይ በረኸት ስራሕ ናይ ሕልና ስራሕ ብናይ እግዚኣብሔር ኣምላኽ ዝተቐደሰ መንፈስ ንመላለስ ምህላውና ዘርኢ ስራሕ እዩ ወይ ከዓ ዘርኢ ጉህድ ዝኾነ ምልክት እዩ ማለት እዩ ስለዚ ንኩልኹም ብስም እግዚኣብሔር ኣምላኽ ከመስግነኩም ይፈቱ እግዚኣብሔር ኣምላኽ ካብ ሽግር ካብ ፀበባ ካብ ዝተፈላለየ ነገር ክስውረኩም ከዓ ይምነየልኩም ማለት እዩ ስለዚ ብምቕፃል ሎሚ እውን ኣሕዋት ሓውና ሚካኤለ ናይ ጥዕና ሽግር ኣጋጢሞ ሓውና ሚካኤለ ማለት ኣብዚ ኢንትሮ ናይዚ ፕሮግራም ናይዚ መደብ እዚ ኣብ ኢንትሮ መዝሙር ሰማዕኹማ መእተዊ ማለት እዩ ዘማሪኣ እዩ ብዓብዩ እውን ኣብ ዩቲዩብ ኣብ ከራድዮን ቲቪ ዩቲዩብ ቻነል ከራድዮን ቲቪ ሊንክ ኣብ ታሕቲ ገርፈልኩም ኣብ እውን ኣትኹም እንዳሕሪኹሞ ናይ ሓውና ዘማሪ ሚካኤል ብዙሕ መዝሙር ወይ ከዓ ካብቲ ስራሕቱ ክትረኽቦ ትኽእሉ ማለት እዩ ብዓብዩ እውን ኣብዚ ስክሪን ኣዳልልኩም ዘለኹ ምስሉ ንሪኦ ዘለና ሓውና ሚካኤል ኣብቲ ትሕዝቶ ምናልባት ደቂቁ ምንባብ ከይሰኣነኩም ከንብበልኩም እየ ብድሕሪኡ ንእሽተይ ክንዘራረብ ኢና ማለት እዩ ሓራይ ሓገዝ ሓውና ሚካኤል ተክለ ማርያም ወይ እውን ቅፅል መፀውዒ ስሙ ሚኪ በገና ኣገልጋሊ ደብረ ብርሃን ቅድስቲ ስላሴ ዕዳጋ ሓሙስ ኣስመራ ብዝሓደሮ ናይ ኩሊት ሕማም ክልቲአን ኩላሊቱ ካብ ስራሕ ወፃኢ ብምዃነን ናብ ወፃኢ ሃገር ከይዱ ክሕከም ስለ ዘለዎ ንናይ ሕክምና ወፃኢታት ድማ ልዕሊ ዓቕሙ ስለ ዝኾነ ኩልና ኣብ ዘለናዮ ሓገዝና ክነበርክተሉ ብስም እግዚኣብሄር ብትሕትና ንምሕፀን ብምባል ተወከልቲ ኣባላት እውን ኣብ ኤርትራ ኣብ ኢትዮጵያ ኣብ ኤውሮጳ ኣብ ኣሜሪካ ኣብ ግብፂ ኣብ ዱባይ ኣብ ኣንጎላ ኣብ ደቡብ ኣፍሪካ ኣብ ኡጋንዳ ኣብ እስራኤልን ኣሕዋት መምስሞምን ቁፅሪ ቴሌፎን ናምበሮምን ተዳልዩ ኣሎ ማለት እዩ እዚ ብቴሌፎን ደዊ ኢልና ኣብ ዘለናዮ ቦታ ንክንሕግዝ ኢንፎርሜሽን ጠቕመና ማለት እዩ ብዓብዩ እውን ንዘማሪ ሚካኤል ኣብ ጎፋንድሚ ኣሕዋት ናይ ጎፋንድሚ ሓገዝ ኣዳልዮም ሉ ኣለው ሕጂ እቲ ቴሌፎናት ኣብዚ ስክሪን ይረኣየኩም እዩ ተዘይተጋገ ምናልባት እንድሕር ምርኣይ ስኢንኩም ኣብ ኮመንት ኣይረኣየናን እዩ ተይልኩምኒ ብፅሑፍ መልክዕ ከዳልወልኩም ክፍትነ
ብርግጹን ከዳለወልኩም እየ እቲ ናይ ጎፈንድሚ ሊንኩን ኣብዚ ኣብ ታሕቲ ኣብ ዲስክሪፕሽን ቦታ ከቐምጠወልኩም እየ ብድሕሪኡ ጎፈንድሚ ኩላኻና ፈሊጥና የና ኣጠቃቅሙ ኣሕዋት ኣብኣቲና ከዓ ኣዓቕምና ንሕግዝ ማለት እዩ ስለዚ ኣሕዋት እዚ ከምዚ ሰናይ ዝኾነ ምትሕግጋዝ ንዝወደቐ ደጊፍካ ምትሳእ እግዚኣብሄር ድፈትዎ ስራሕ እዩ ማለት እዩ ነዚ ከዓ ዝመሃረና ጎይታናን ኣምላኽናን መድሓኒናን ኢየሱስ ክርስቶስ ባዕሉ እዩ ብምስላ ገይሩ ብህያዋይ ሳምራዊ ገይሩ ዝመሃረና ትምህርቲ ህያዋይ ሳምራዊ ክርስቶስ ባዕሉ ክኸውን ከሎ ብምሳሌ ገይሩ ዝመሃረና ትምህርቲ እውን ንዝወደቕና ንዓና ደቂ ኣዳም ዘተስእ ንሱ ኣምላኽ ከም ምዃኑ መጠን ንሕና እውን ንዝወደቑ ንኸነተስእ ኣብነት ንክኾነና እዩ ማለት እዩ ስለዚ ከምቲ ክርስቶስ ዝመሃረና ከምኡ ውን ካብተን ሽዱሽተ ቃላተ ወንጌል ሓሚመ ዘይበፃሕኩምኒ ዝብል ቃል ንባዕሉ ኣብ ግዜ ፍርዲ ንሕተቶ ሕቶ ከም ምዃኑ መጠን ንዝሓመመ ሓውና ኣሕዋትና ካልኦትን ብዙሓት ናይ ቤተ ክርስትያን ኣገልገልቲ ክኾኑ ይኽእሉ ሃይማኖቶም ብዘየገድስ ፍጡር ወዲ ኣዳም ብምዃኑ ከም ምዃኑ መጠን ሰብ ክርዳእ ክሕገዝ ክኽእል ኣለዎ ምክንያቱ ፅባሕ ንጎን ካባይ ጀሚርካ ወደቕቲና ሓመምቲና ስጋውያን ኢና ደውየ ከጥቅዐና ንኽእል ሰባት ኢና ስለዚ ብኡ መጠን ካብተን ሽዱሽተ ቃላት ወንጌል ሓንቲ ብምፍፃምና ኣብ ቅድሚ እግዚኣብሔር ኣምላኽና በረኸት ዘለዎ ስራሕ ወይ ከዓ ኣብ ቅድሚ እግዚኣብሔር ኣምላኽ ሞገስ ደውሕበና ስራሕ እዩ ማለት እዩ ስለዚ ኣሕዋት በዚ መሰረት ኣብ ጎፈንድሚ ክንሕግዝ ንኽእል ኣብ ጎፈንድሚ ኣብ በዚ ቴሌፎን ቁፅሪ ኣብ ዝተፈላለየ ኣብዘን ተጠቂሰን ዘለዋ ዓድታት ከዓ ደዊ ኢልና ክንሰድድ ክንሕግዝ ዋላ እውን ብኡ መጠን ምዚ ኣብዚ ቴሌፎን ቁፅሪ ዘሎ ንዝቀረበና ደዊ ኢልና ድሃይ ናይ ዘማሪ ሚካኤል ሓቲትና ንዑ ክንረኽቦ እውን ንድሕር ንደሊ ኮይና ንደሊ ሰባት ከምኡ ተሊና ውን ክንረኽቦ ሓቲትና ብቴሌፎን በዚ ቴሌፎናት ማለት እዩ ኣድራሹ ሓቲትኩም ክትረኽቦ ትክእሉ ኢኹም ስለዚ እግዚኣብሔር ኣምላኽ ነዚ ክንገብር ይደግፈና ኣሕዋት ካብታ ናይ ሻሂና ካብታ ዘላትና በቂ ባሓፂሩ ካባይ ጀሚርካ ማለት እዩ ነዚ ናይ በረኸት ስራሕ ከነተግብሮ ይምሕፀነኩም ምክንያቱ ቅድሚ ሕጂ እውን ብዝተፈላለየ መንገዲ ናይ ሓገዝ ነገራት ኣነ ብዚ ቻነል እዚ ኣቕሪበ ብዙሓት ከዓ ኣይሕፈርኩምንን ብዙሕ ነገራት ብዙሕ ናይ በረኸት ስራሕ ሰሪሕኩም ንሰባት ኣብ ምሕጋዝ ትርከቡ ኣለኹም ማለት እዩ ስለዚ ኣሕዋት ነዚ ክንገብር ይላበወኩም እግዚኣብሔር ኣምላኽ ከዓ ከምዚ ዓይነት ናይ ፅቡቅ ስራሕ ናይ በረኸት ስራሕ ክንሰርሕ ልቦናና የነቃቅሐልና ኣነ እውን ነዚ ናይ ዩቲብ ቻነል ናይዚ ቪድዮ እዚ እውን ዩቲብ ንዝኸፍሎ ገንዘብ ሙሉእ ብምሉእ ንሓገዝ ሓውና ሚካኤል ከቕርበ የ ስለዚ እግዚኣብሔር ኣምላኽ ነዚ ክንገብር ይደግፈና ኣሕዋት ኣብ ካልእ መደብ ብተመሳሳሊ መደብ ብከምዚ ናይ ሓገዝ ድሕር መፀ ክንራኸብ ኢና ብምቕፃል እውን እዚ ዩቱብ ቻነል እዚ ጠቃሚ ዝኾኑ መደባት እናቕርብና ብምኻድ ከዓ ክንራኸብ ኢና ኣሕዋት ብሓደ ኣለና ንኩልና እውን እግዚኣብሔር ኣምላኽ ልቦናና ከፊቱ ናይ በረኸት ስራሕ ናይ ፅድቂ ስራሕ መንፈሳዊ ሂወትና በርትዕና 30 60 100 ሰናይ ካዕበት ክንፈሪ እግዚኣብሔር ኣምላኽ ይደግፈና ፀሎትን በረኸትን ናይ ኣዴና ቅድስተ ቅዱሳን ቅድስቲ ድንግል ማርያም ፀሎትን በረኸትን ናይ ቅዱሳን መላእክት ነቢያት ሃዋርያት ሰማዕታት ፃድቃን ሁርያን እግዚኣብሔር ናይ ቅዱሳን ኣቦታት ናይ ቅዱሳን ኣዴታት ፀሎትን በረኸትን ኣይፈለየና ኣብ ዘለኹምዎ ከዓ ሰላም ጥዕና ፍቕሪ ቅሳነት መንፈሳውነት ይምንየልኩም እግዚኣብሔር ዳግማይ ክሳእ ንራኸብ ኣብ ዘለኹምዎ ሰላም ኩኑ ኣሕዋት ዝወደቐ ዝነጠበ እግዚኣብሔር ኣምላኽ ብኣፍቲ ጉሃን መላእክቱ ይኣርመለይ ኣላዒሉ ዘጀመረኒ ኣጀሚሩ ዘፈፀመኒ ያው እግዚኣብሔር ኣምላኽ ክብሪ ምስጋናን ዳሴን ኣምልኾ ንዑ ይግባእ ስለቲ ፅን ኢልኩም ሰማዕኹምኒ ካብ ልቢ እንዳመስገንኩ ኣብ ዝቕፅል ብዝተፈላለየ ፕሮግራም ክሳእ ንራኸብ ሰሰናዮ ኣሕዋት ስብሃት ለእግዚኣብሔር ወለወላዲቱ ድንግል ወለመስቀሉ ክቡር ኣሜን ዘመን ናይቶም ኣቦታትና ሓደ ወሰደና
ዳው ምለሰልና እቲ ጥቁም ዘመን አይቶ ማቦታትና ሐደው ሰደና ሐደው ምለሰልና እቲ ጥቁም ዘመን አይቶ ማቦታትና እቲ ጥቁም ዘመን አይቶ ማቦታትና